ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 80 ዓመት ውድድር ቮልታ ስጳኛ ሰንበት 24 ነሓሰ ብኻልኣይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 159.5 ኪሎ ሜትር ዝርሕቀታ ንናይ ግዜ ተቐዳደምቲ ኣብ ቅድሚት ሰሌዳ ከተምጽእ ትጽቢት ዝተገብረላ መድረኽ እዮም ኣካይዶም። ነዛ መድረኽ ድማ ዴንማርካዊ ዮናስ ቪንጌጋርድ ክዕወተላ እዩ ቅድመ ግምት ረኺቡ። ንቪንጌጋርድ ተኸቲሎም ድማ ኢጣልያዊ ጁልዮ ቺኮነ፣ ፖርቹጋላዊ ጃኦ ኣልሜዳ፣ ብሪጣንያዊ ቶማስ ፒድኮክ፣ እስጳኛዊ ሁዋን ኣይሶ፣ ኢጣልያዊ ኣንቶኒዮ ቲበሪ፣ ኦስትሪያዊ ፌሊክስ ጋል፣ ኮሎምቢያዊ ኢጋን በርናል፣ ኢጣልያዊ ጁልዮ ፔሊዛሪ፣ ዴንማርካዊ ማድስ ፔደርሰንን ብቕደም ተኸተል ዕዉታት ናይዛ መድረኽ ክኾኑ ዝተሓጽዩ ተቐዳደምቲ ብምዃን እዮም ነዛ ውድድር ጀሚሮማ። ጸወታ ምስ ፈለመ ሰለስተ ተቐዳደምቲ ኣባል ካጃ ሩራል ጃኮብ ኡቱርባ፣ ኣባል ኣልፔሲን ስሎቬንያዊ ጋል ግሊቫርን ኣባል ሎቶ ቤልጅማዊ ሊያም ስሎክን ካብ ዓባይ ጉጅለ ሞሊቖም። ጸኒሑ ኣባል ቦራ ጀርመናዊ ኒኮ ደንዝ ነዛ ጉጅለ ተሓዊስዋ። ኣብ ቅድሚት ድማ ኣርባዕተ ዝኣባላታ ቀዳመይቲ ጉጅለ ተመስሪታ። ኣብ 11 ኪሎ ሜተር ስጳኛዊ ኣባል ቡርጎስ ሴንሄ ፈርናንደዝ ካብ ዓባይ ጉጅለ መሊቑ ኣብ ቅድሚኡ ካብ ቀዳመይቲ ጉጅለ ንዝተረፈ ጀርመናዊ ኒኮ ደንዝ ድማ ኣርኪቡ ሓሊፍዎ። ኣብ 28 ኪሎ ሜተር ፈርናንደዝ ንቀዳመይቲ ጉጅለ ክሕወሳ እንከሎ ኒኮ ደንዝ ግን ብዓባይ ጉጅለ ተዋሒጡ። ኣብ 67 ኪሎ ሜተር ንዝነበረት ናይ መንጎ ቅጽበታዊ ውድድር ቤልጅማዊ ሊያም ስሎክ ቀዳማይ ኣትዩ 20 ነጥቢ ወሲዱ። ጃኮብ ኡቱርባ ካልኣይ 17፣ ስጳኛዊ ሴንሄ ሄርናንደዝ ሳልሳይ 15፣ ጋል ግሊቫር ድማ ራብዓይ ኣትዩ 13 ነጥቢ ወሲዱ። ዓባይ ጉጅለ ንሓምሻይ ተርታ ኣብ ዝገበረቶ ቅጽበታዊ ውድድር ብሪጣንያዊ ኢታን ቬርኖን ቀዲሙ ሕንጻጽ ረጊጹ 10 ነጥቢ ተማሊኡ። ኣብ 82 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቓይቕ በጺሑ። ኣብዚ ውድድር ካብ ዝሳተፉ ዘለዉ ተቐዳደምቲ ሸሞንተ ተቐዳደምቲ ጥራዮም ንሃገሮም ወኪሎም ኣብቲ ኣብ ሩዋንዳ ዝካየድ ሻምፒዮን ዓለም ክሳተፉ። ኣብ 114 ኪሎ ሜትር ኣብ ቀዳመይቲ ጉጅለ ኣባል ካጃ ሩራል ቼክ ሪፓብሊካዊ ጃኩብ ኦቱርባ ድሕሪ ዝገበሮ እስካቶ፣ እስጳኛዊ ኣባል ቡርጎስ ሴንሄ ሄርናንደዝ ካብ ቀዳመይቲ ጉጅለ ተቖሪጹ። ኣብ 118 ኪሎ ሜትር ቀዳመይቲ ጉጅለ ንሲንሄ ሄርናንደዝ ናይ 1 ደቂቕ፣ ንዓባይ ጉጅለ ድማ ናይ 2 ደቂቕን 10 ካልኢትን ናይ ግዜ ጋግ ኣንጺፋትሎ። ኣብ 117 ኪሎ ሜትር ፈረንሳዊ ኣባል FDJ ጉላመ ማርቲን ኣብ ዓባይ ጉጅለ ሓደጋ ምውዳቕ ኣጋጢምዎ። ኣብ 127 ኪሎ ሜትር ካብ ቀዳመይቲ ጉጅለ ዝተረፈ ሱኔ ሄርናንደዝ ብዓባይ ጉጅለ ተዋሒጡ። ኣብ 128 ኪሎ ሜትር ኣቐዲሙ ሓደጋ ምውዳቕ ዘጋጠሞ ፈረንሳዊ ጉላመ ማርቲን ውድድሩ ኣቋሪጹ። ጉላመ ማርቲን ካብ 99 ዘካየዶም ውድድራት ነቶም 98 ብዘይ ዝኾነ ጸገም ክውድኦም ክኢሉ ዝነበረ ተቐዳዳማይ እዩ። ጸወታ ንክዛዘም 27 ኪሎ ሜትር ምስ ተረፎ ከም ዮናስ ቪንጌጋርድ፣ ቪክቶር ካምፔናርትስ፣ ቶማስ ፒድኮክ፣ ኣክሰል ዚንግል፣ ቲም ቫን ዳይክን ዝርከብዎም 10 ተቐዳደምቲ ሓደጋ ምውዳቕ ኣጋጢምዎም። ኣይጸንሑን ግን ድሕሪ 2 ኪሎ ሜትር ካብ ዝወደቕዎ ተላዒሎም ናብ ዓባይ ጉጅለ ተሓዊሶም። ጸወታ ንክዛዘም 20 ኪሎ ሜትር ምስ ተረፎ ሰለስተ ተቐዳደምቲ ዝሓዘት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ ደቂቕን 14 ካልኢትን ቀኒሱ። ጸወታ ንክዛዘም 10 ኪሎ ሜትር ምስ ተረፎ ዕዉት ቀዳማይ መድረኽ ቤልጁማዊ ያስፐር ፊሊፕሰን ካብ ዓባይ ጉጅለ ተሪፉ። ዓባይ ጉጅለ ትጽግዖም ከም ዘላ ዝተረድኡ ኣባላት ቀዳመይቲ ጉጅለ ስካቶ ከውሕዙ ጀሚሮም። ጸወታ ንክዛዘም 7 ኪሎ ሜትር ምስ ተረፎ ኣባል ኣልፔሲን ጋል ግሊቫርን ኣባል ካጃ ሩራል ቼክ ሪፓብሊካዊ ጃኮብ ኦቱርባን ብዓባይ ጉጅለ ተዋሒጦም። ዓባይ ጉጅለ ነቲ ኣብ ቅድሚት በይኑ ዝተረፈ ቤልጁማዊ ኣባል ሎቶ ሊኣም ስሎክ እውን ኣይነሓፈቶን። ጸወታ ንክዛዘም 5.8 ኪሎ ሜትር ምስ ተረፎ እውን ውሒጣቶ። ክለባት ቲም ቪዝማ፣ ኢኒዮስን ጃይኮ ኣልኡላን ንመሪሕነት ዓባይ ጉጅለ ተረኪበን። ጸወታ ንክዛዘም 700 ሜትሮ ምስ ተረፎ ስጳኛዊ ኣባል ዩናይትድ ኣረብያን ኤምሬትስ ማርክ ሶለር መጥቃዕቲ ኣካይዱ። ኣባል ቲም ቪዝማ ኣሜሪካዊ ሴፕ ኩስ ግን ክሰዶ ኣይከኣለን። ናይ ቶር ደ ፍራንስ ዓብላልነትኩም ይኣክል ኢልዎ። ኣብ መወዳእታ ዮናስ ቪንጌጋርድ ዓቐብ ናይ ምድያብ ዓቕሙ ተጠቒሙ ንውድድሩ ብ3 ሰዓትን 47 ደቂቕን 14 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብተመሳሳሊ ግዜ ድሒሮም ኢጣልያዊ ኣባል ትሬክ ጁልዮ ቺኮነ ካልኣይ፣ ፈረንሳዊ ኣባል ግሩፓማ FDJ ዴቪድ ጋውዱ ሳልሳይ፣ ኣባል ኢኒዮስ ኢጋን በርናል ራብዓይ ተርታ ሒዞም። ፖርቱጋላዊ ጃኦ ኣልሜዳ ብክልተ ካልኢት ድሒሩ ሓምሻይ ተርታ ሒዞም። ኣባል ሊድል ትሬክ ኤርትራዊ ኦሎምፒካዊ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ብ11 ደቂቕን 13 ካልኢትን ድሒሩ መበል 168 ተርታ ሒዙ ሕንጻጽ ረጊጹ። በዚ መሰረት ዴንማርካዊ ዮናስ ቪንጌጋርድ ብ7 ሰዓትን 56 ደቂቕን 16 ካልኢትን መሪሕነት ቮልታ ስጳኛ ተረኪቡ። ኢጣልያዊ ጁልዮ ቺኮነ ብኣርባዕተ ካልኢት ድሒሩ ካልኣይ፣ ፈረንሳዊ ዴቪድ ጋውዱ ብሽዱሽተ ካልኢታት ድሒሩ ሳልሳይ፣ ኢጋን በርናል ብ10 ካልኢት ድሒሩ ራብዓይ ተርታ ሒዙ ኣሎ። ኣማኑኤል ገብረ እግዚኣብሄር ብ11 ደቂቕን 57 ካልኢትን ድሒሩ መበል 173 ተርታ ተሰሪዑ። ብነጥቢ ያስፐር ፊሊፕሰን ብ50 ነጥቢ መሪሕነቱ ዓቂቡ። ኢታን ቬርኖን ብ40 ነጥቢ ካልኣይ፣ ዮናስ ቪንጌጋርድ ድማ ብ30 ነጥቢ ሳልሳይ ተርታ ሒዙ ኣሎ። ብዘይካዚ ቪንጌጋርድ ብሓሙሽተ ነጥቢ መሪሕነት ኣንበሳ ዓቐብ ቮልታ ስጳኛ ጨቢጡ። ኢጣልያዊ ኣባል ኣሬካ ኣሌሳንድሮ ቬረ ብሰለስተ ነጥቢ ካልኣይ፣ ኣባል ሊድል ትሬክ ጁልዮ ቺኮነ ድማ ብተመሳሳሊ ሰለስተ ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኣባል ዩናይትድ ኣራብያን ኤምሬትስ ኹዋን ኣይሶ መሪሕነት ብሉጽ መንእሰይ ቮልታ ተረኪቡ። ኣባላት ኩዊክ ስቴፕ ቤልጁማዊ ጁኒየር ሌሰርፍን ፈረንሳዊ ቫለንቲን ፓረት ፔንትሮን ድማ ብተመሳሳሊ ግዜ ይኽተልዎ። ቮልታ ስጳኛ ሶኒ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 134.6 ኪሎ ሜተር ዝርሕቐታ ውድድር ከካይዱ እዮም። ሎሚ ዓመት ንመበል 20 ግዜኡ ኣብ ምክያድ ዝርከብ ዙር ሮነዊ ሰንበት 24 ነሓሰ ብሓምሻይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 184.7 ኪሎ ሜተር ዝርሕቐታ ውድድር ኣካይዶም። ኣብ መወዳእታ ነዛ መድረኽ ኣባል ሎቶ ቤልጅማዊ ኣርናው ዲላይ ንውድድሩ ብ3 ሰዓትን 59 ደቂቕን 38 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ሆላንዳዊ ኣባል ኣልፔሲን ማቲው ቫንደር ፖል ካልኣይ፣ ቤልጅማዊ ኣባል AG2R ድራይስ ዴቦን ድማ ሳልሳይ ተርታ ሒዞም። ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከየባኸኑ ኣባል ኢንተርማርሸ ቢንያም ግርማይ መበል 12፣ ኣባል ሞቪስታር ናትናኤል ተስፋጽዮን ድማ መበል 35 ተርታ ሒዞም ሕንጻጽ ረጊጾም። ቤልጅማዊ ኣባል ሎቶ ኣርናው ዲላይ ብ19 ሰዓትን 24 ደቂቕን 42 ካልኢትን ዕዉት ዙር ሮነዊ ኮይኑ። ማቲው ቫንደር ፖል ብሰለስተ ካልኢት ድሒሩ ካልኣይ፣ ቲም ዌለንስ ድማ ብ31 ካልኢታት ድሒሩ ሳልሳይ ተርታ ሒዙ። ቢንያም ግርማይ ብ2 ደቂቕን 12 ካልኢትን ድሒሩ መበል 29፣ ናትናኤል ተስፋጽዮን ድማ ብ20 ደቂቕን 53 ካልኢትን ድሒሩ መበል 79 ተርታ ሒዙ። ብነጥቢ ቸክ ሪፓብሊካዊ ፓቨል ቢትነር ብ99 ነጥቢ ቀዳማይ ኮይኑ ተዓዊቱ። ሆላንዳዊ ኣባል ቲም ቪዝማ ኦላቭ ኮይጅ ብ86 ነጥቢ ካልኣይ፣ ኣርናው ዲላይ ብ80 ነጥቢ ሳልሳይ ተርታ ክሕዝ እንከሎ፣ ቢንያም ግርማይ ብ51 ነጥቢ ሻድሻይ ተርታ ሒዙ ውድድሩ ዛዚሙ። ሆላንዳዊ ኣባል ኣልፔሲን ቲቦር ዴል ግሮሶ ብሉጽ መንእሰይ ዙር ሮነዊ ኮይኑ ተዓዊቱ። ብጋንታ ድማ ኣልፔሲን ዴክኔ ቀዳመይቲ ኮይና ተዓዊታ። ሊድል ዶይችላንድ ቱር እውን ሰንበት ብራብዓይ መድረኹ መጋረጅኡ ዓጽዩ። ኣብዛ መድረኽ ተቐዳደምቲ 163.7 ኪሎ ሜተር ዝርሕቐታ ውድድር እዮም ሸፊኖም። ነዛ መድረኽ ብዝተኻየደ ቅጽበታዊ ውድድር ብሪጣንያዊ ኣባል ቲም ቪዝማ ማቲው ብረነን ንውድድሩ ብ3 ሰዓትን 29 ደቂቕን 21 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ምስ ዕዉት ብተመሳሳሊ ሰዓት ኖርዌጃዊ ኣባል ኡኖ ኤክስ ፕሮ ሶረን ዋረንት ጆልድ ካልኣይ፣ ኢጣልያዊ ኣባል ሊድል ትሬክ ጆናታን ሚላን ድማ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ኣባላት ባይክ ኤድ ዝሓዝዎ ደረጃ ምስ እንዕዘብ፣ ሚልክያስ ማእከለ ብ48 ካልኢት ድሒሩ መበል 44፣ ዮኤል ሃብተኣብ ድማ ብ4 ደቂቕን 54 ካልኢትን ድሒሩ መበል 74 ተርታ ሒዙ። ኖርዌጃዊ ሶረን ዋረንት ጆልድ ብውህሉል ግዜ ዕዉት ሊድል ዶይችላንድ ቱር ኮይኑ። ብሪጣንያዊ ማቲው ብረናን ብ25 ካልኢት ድሒሩ ካልኣይ፣ ቤልጁማዊ ኣባል ቲም ቪዝማ ዎንት ቫን ኣርት ድማ ብ33 ካልኢት ድሒሩ ሳልሳይ ተርታ ሒዙ። ዮኤል ሃብተኣብ ብ19 ደቂቕን 18 ካልኢትን ድሒሩ መበል 70፣ ሚልክያስ ማእከለ ብ20 ደቂቕን 9 ካልኢትን ድሒሩ መበል 73 ተርታ ሒዙ። ብነጥቢ ሶረን ዋረንስ ጆል ብ54 ነጥቢ ቀዳማይ ኮይኑ ተዓዊቱ። ዕዉት መድረኽ ማቲዩ ብረናን ብ42 ነጥቢ ካልኣይ፣ ኢጣልያዊ ጆናታን ሚላን ድማ ብ27 ነጥቢ ሳልሳይ ተርታ ሒዙ። ሆላንዳዊ ኣባል ቲም ፒክኒክ ኢንዞ ሌይንስ ብ11 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ተዓዊቱ። ጀርመናዊ ኣባል ባይክ ኤድ ቪንሰንት ዶርን ተመሳሳሊ 11 ነጥቢ ካልኣይ ተርታ ሒዙ። ኖርዌጃዊ ሶረን ዋረንስ ጆልድ ብሉጽ መንእሰይ ሊድል ዴቹላን ቱር ኮይኑ ተዓዊቱ። ብጋንታ ድማ እስራኤል ፕሪምየር ቴክ ቀዳመይቲ ኮይና ተዓዊታ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።